ሰላም ተኸታተልቲ ናይዚ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክኸውን መልስኹም ናይ ወትሩ ምንዮተይ እዩ። ሎሚ ሓንቲ ፍልይ ዝበለት ኣርእስቲ እየ ሒዘ ቀሪበ ዘለኹ። ናይ ሎሚ ኣርእስትና ብዛዕባ ኣብዚ ቅንያት ዘጋጠመ ንኹልና ልብና ዝሰበረና ፍጻሜ እዩ ክኸውን። መቸም ኣብ ፌስቡክ ዝጥቀም ወይ ኢንስታግራም ዝጥቀም ወይ ካልእ ሶሻል ሚድያ ዝጥቀም ነቲ ዜና ዓብሊሉ ዝቐነየ እንተኾይኑ፣ እዚ ናይ ሓደ ሓውና ጆርጅ ፍሎይድ ዝተባህለ ኣሜሪካዊ ጸሊም ኣብ ኢድ ሓደ ፖሊስ ብኣሰቃቒ መንገዲ ክቕተል ከሎ ስለ ዝረኣና ኢና። ሕጂ እቲ ክስተት ንኹልና ከም ዘቖጥዓናን ልብና ከም ዝሰበረናን ኣይስሕቶን እየ። ገሌና ብሕርቃን ከነውፅኦ ንፍትን ኣለና፣ ገሌና ብጓሂ ከነውፅኦ ንፍትን ኣለና። ኣብዚ ሎሚ ክርእዮ ደልየ ዘለኹ ግን ስለምንታይ እዩ ከምዚ ዓይነት ፍጻሜ ብተደጋጋሚ ኣብ ጸለምቲ ዘጋጥም? ጸለምቲ ሲ ስለምንታይ ኩሉ ግዜ ነቲ ሓደ ምስ ለመድና ካብኡ ብዝገድድ መንገዲ፣ ካብኡ ብዘሕፍር መንገዲ፣ ካብኡ ብዘሰቅቕ መንገዲ ግፍዒ ኣብ ልዕሊኦም ከጋጥም ንርኢ? ህይወት ናይ ጸሊምን ናይ ጻዕዳን ማዕረ ድዩ? ኣነ ኣብዚ ግዜ እዚ ኣብ እንታይ ዝብል መደምደምታ ክበጽሕ ቀሪበ ኣለኹ መስለኩም? ኣብ ህይወት፣ ኣስተውዕሉላ እዛ ዘረባ እዚኣ፣ ኣብ ህይወት ድኻ እንድሕር ኮይንካ፣ ደንቆሮ እንድሕር፣ ዘይተምሃርካ እንድሕር ኮይንካ፣ ምህላውካን ዘይምህላውካን ኣገዳሲ ኣይኮነን። ክደግመልኩም እየ። ኣብዚ ሕጂ ዘለናዮ ዓለም ድኻ እንድሕር ኮይንካ፣ ካልኣይ ድማ ትምህርቲ እንተዘይብልካ ዋጋ የብልካን። ሃሊኻ ኣይሃሊኻ ትርጉም የብሉን። ሓንቲ ሳልሰይቲ ኣብኣ ትውሰኸላ እንታይ ኣላ? ትምህርቲ ምህላውን ገንዘብ ምህላውን ጥራይ ዘይኮነስ ኮሚዩኒቲ እንተዘይብልካ ድማ፣ በይንኻ ምሁር፣ በይንኻ በዓል ጸጋ እንድሕር ኮይንካ፣ ካልኦት ጥርኑፋት ዋላ ዘይተማሃሩ፣ ዋላ ክንዳኻ ቁጠባ ዘይብሎም ሓሪዶም ክቐትሉኻ ይኽእሉ እዮም። እዚ ድማ ርኢናዮ ኢና። ኣብ ኤርትራውያን ቅድሚ ክንደይ ዓመታት ብተደጋጋሚ ዝረኣናዮ ነገር እዩ እዚ። በይንኻ ሓደ ህዝቢ በይኑ ጥርናፈ ዘይብሉ ሓደ ግሊ ንበይኑ ተዓብዩ ወይ እንተኾይኑ ግዳይ እውን ክኸውን ይኽእል እዩ። ንኣብነት እቲ ፖሊስ ነቲ ጸሊም ኣሜሪካዊ ጆርጅ ፍሎይድ ማለት እዩ፣ ትንፋስ ይሓጽረኒ ኣሎ ግደፈኒ እናበሎ ኣብ ክሳዱ ተኣሲሩ ንዘሎ ሰብ፣ ቀዳማይ እቲ ኬዝ ምናልባት ዘይረኣኹሞ እንተኾይንኩም፣ እዚ ሰብ እዚ ሕማቕ ቼክ ኣብ ሱፐርማርኬት ክኸፍል ሕማቕ ቼክ ፈሪሙ ተባሂሉ ፖሊስ ተጸዊዖም ኣብ መኪኑ ከሎ መጺኦም ንዓ ውረድ ገለመለ ኢሎሞ። ብዝኾነ ኣይተረዳድኦን ድዩ ብዘየገድስ ኣሲሮም ኢዱ ንድሕሪት ገይሮም ኣሲሮም ኣብ መሬት ኣውሪዶሞ። ተወዲኣ እያ፣ እቲ ሪስክ ተወዲኡ ካብታ ሞሜንት እቲኣ። ን10 ደቂቕ እግሩ ሓደ ኣብ ከብዱ ነቲ ካልኣይ ድማ ኣብ ክሳዱ ረጊጹ። ጻዕዳ ሰብኣይ ኣብ ርእሲ ጸሊም ትንፋሱ ኣብኣ ኣሕሊፍዋ። ግደፍ እናበልዎ ሰብ እናለመኖ ኣርባዕተ ሓሙሽተ ፖሊስ ካብ ከባቢ ኣለዉ፣ ኩሎም ጸዓዱ። ሕጂ እንታይ ኣብ ዝብል በጺሐ መሲልና፣ ኩሉ ግዜ ድሌታትካ ካብ ካልእ ሰብ ትጽበዮም እንተኾይንካ ኣይመጹኻን እዮም። ኔቨር። ኩሉ ግዜ ጸለምቲ ኣሜሪካውያን 200 ዓመት ገይሮም ኣለዉ። ኩሉ ግዜ ምስ ተወጽዑ እዮም። ኩሉ ግዜ ካብዚ ጸገም እዚ ክወጹ ምስ ደለዩ እዮም። ኣይወጹን እዮም ግን። ምኽንያቱ እቲ ቁጽጽር ኣብ ኢዶም ስለ ዘይኮነ፣ ኣብ ኢድካ ክሳብ ዘይኮነ ኩሉ ግዜ ግዳይ ኢኻ። ሓንቲ ናቶም ባዕሎም ኣለውዎ ዝኣክል ፍልጠት ኣለዎም። ሓንቲ ዓባይ ጸገም ኣብ ጸለምቲ ኣሜሪካውያን ዝርእያ ኣነ፣ ኣብ ኩልና ሕብረተት ናይ ጸለምቲ እውን ዘላ እያ እዚኣ። ኣብዚ ግዜ እዚ ኣብ ኣሜሪካ ኣዝዮም ሓያላት ምሁራት ጸለምቲ፣ ስነ ጥበባውያን ጸለምቲ፣ ቢዝነስ ኦነርስ፣ ማኔጀርስ፣ ኣብ ኩሉ ጽላት ዕዉታት ጸለምቲ ኣለዉ። እንታይ ደኣ ኣሎ ከም ጸገም ዘጋጥም? ምኽንያቱ ጥርናፈ ስለ ዘይብሎም፣ እቲ ኮሚዩኒቲ ብሓደ ክዓቢ ስለ ዘይከኣለ። ውሑዳት 10 ፐርሰንት ድዮም 20 ፐርሰንት ድዮም ሰማይ በጺሖም ኣለዉ። But no ጥቕሚ የብሉን። ዝበዝሐ ታሕቲ እንተሎ፣ ኮቪድ 19 ኣብ ኣሜሪካ ንመን ይቐትል ኣሎ? ጸለምቲ ይቐትል ኣሎ። ዋይ? እንድሕር ኩሉ ግዜ ነብስኻ ዘይትኽእል ኮይንካ፣ ኩሉ ግዜ ግዳይ ኢኻ ትኸውን። ጸገማትካ ባዕልኻ ክትፈትሕ፣ ቁጠባኻ እኹል፣ ትምህርትኻ ሰፊሕ እንተዘይኮይንካ፣ ሕማም ንዓኻ ቀትል፣ ሓደጋ ንዓኻ ቀትል፣ ፖሊስ ንዓኻ ቀትል፣ ካልእ እውን ንዓኻ ቀትል። እዚኦም ሰባት እዚኣቶም ክምሃሩ፣ ክዓብዩ፣ ክስልጥኑ ኣለዎም። የስ፣ ይፈልጥ እየ፣ ብዙሕ ኣብቲ ሲስተም ተዳሂኾም ምዃኖም፣ ኢንጂነርድ ምዃኑ እቲ ከምዚ ኮይኖሞ ዘለዉ ይርድኣኒ እዩ። ኣይርድኣንን ማለት ኣይኮነን፣ ግን ተረዲኡኒ እንታይ ለውጢ ከምጽእ እዩ። ምርዳእ ጽቡቕ እንድዩ፣ ግን ነዚ ምርዳእ እዚ ኣብኡ ክንነብር ኣይኮናን ክንርድኦ ዘለና፣ ክንቅይሮ እዩ ዘለና። መዓልታዊ ሓደ ኤርትራዊ ወይ ሓደ ኣፍሪቃዊ ኣብ ባሕሪ ድዩ ኣብ ገለ ይመውት ኣሎ። ሓደ ዘይኮነስ ብዙሓት። ጋዜጣ ከማን ክጽሕፈሎም ኣይክእልን እዩ። ካብ ሓደ 100 ኤርትራውያን ኣብ መርከብ ጥሒሎም ዝወጽእ ሓበሬታ፣ ሓደ ከልቢ ኣብ ሩባ እንተጥሒሉ ዝወጽእ ዜና ይበዝሕ። ኣብዚ ምዕቡል ዓለም ማለት እዩ። ዋይ? ክብሪ ስለ ዘይብልና፣ ድኻታት ስለ ዝኾንና፣ ዘይምሁራት ስለ ዝኾንና፣ ጥዑያት ሃገራት ስለ ዘይብልና፣ ከም ሰብ ኣይንቑጸርን ኢና። ኣዝዩ መሪር ዘረባ ይዛረቦ ዘለኹ፣ ግን ሓቂ እዩ ኸኣ። ሶሪ፣ ሓቂ ክንዛረብ ክንክእል ኣለና። ኣንዒቑና ዘሎ፣ ትሕቲ ሰብ ጌርና ዘሎ፣ ዓቕሚ ስለ ዘይብልና ጥራይ እዩ። ኣፍና፣ ዓቕምና ምዝራብ ጥራይ እዩ። ዓቕምና ኣብ ጽርግያ ከይድካ ምብካይ ጥራይ እዩ፣ ክድንግጹልና እምበር ነገራት ክንቅይሮም ኣይንፍትንን ዘለና። ኣነ ሕጂ እቲ ለውጢ ከመይ ይብል ኣለኹ? ከምዚ ሰብ ምስ ሞተ ኣብ ጽርግያ ከይድካ መኪና ምቅጻል ገለመለ ሓርቃንካ ከተውጽእ ትኽእል ኢኻ። ድሕሪ ሰሙን ግን ክርሳዕ እዩ እዚ። ህይወት ከም ቀደም ክትምለስ እያ። ካብ ስራሕ ክትስጎግ ኢኻ፣ ገለ ኢኻ ገለመለ። እቲ ለውጢ ኣብዚ እዩ ዘሎ። ኣብዚ ርእስና እዩ ዘሎ። ኣብ ካልእ ኣይኮነን ዘሎ። ሓንጎልና ክሳብ ዘይተቐየረ፣ ኣተሓሳስባና ካብ ናይ መግዛእቲ ክሳብ ዘይወፀ፣ ኣብ ዝሃለና ንሃሉ፣ ኣሜሪካ ንቶ፣ ኤውሮጳ ንቶ፣ ኣብ ዝበጻሕና ንብጻሕ፣ ለውጢ ኣይክህልወናን እዩ። ኣተሓሳስባ፣ ናይ ኣተሓሳስባ ድኽነት እዩ እቲ ቀንዲ ጸገምና። ንእሽተይ ኣብነት ክበኩም። እቶም ክርስትያን ንበሃል ንኣብነት፣ ዋላ እቶም ኣስላም እውን፣ ኣብ ገዛና ናይ ዝኾነ በዓላት ስእሊ ኣለና። ናይ ዝኾነ ናይ ሃይማኖታዊ በዓል፣ ቅዱስ ሚካኤል ንኣብነት፣ ናይቶም ክርስትያን ቅዱስ ሚካኤል ሴፍ ሒዙ ኣብ ልዕሊ ሰይጣን ጠጠው ኢሉ ዘሎ ስእሊ ክትህልወና ትኽእል እያ። ኣብ ከረንሲ ቅዱስ ሚካኤል ቤተክርስትያን ኣለዎ፣ ብዓቢ ስእሊ ኣለዎ። እንታይ ኣለዎ? ጻዕዳ፣ ቅዱስ ሚካኤል ጻዕዳ፣ ኣብ ርእሲ ጸሊም ርእሲ ረጊጹ እዩ ጠጠው ኢሉ ዘሎ። ቅዱስ ሚካኤል ጻዕዳ ድዩ ነይሩ? I don't know። ቅዱስ ሚካኤል ጻዕዳ ድዩ፣ ጸሊም ድዩ፣ ብጫ? We don't know። መልኣኽ እዩ። እዚ ስእሊ እዚ ግን ሓደ ጻዕዳ እዩ ስኢልዎ at some point። ንሕና ግን ተዓሚትና ኣይንሓትትን ኢና ከማን። ኣብ ገዛና ኩሉ ነገር፣ everything ብጸዓዱ ዝተዓብለለ እዩ። ብኣፍና ግን ጸዓዱ ከምዚኦም ከምዚኦም ንብል። የሱስ ክርስቶስ፣ ጸሊም የሱስ ክርስቶስ ርኢኹም ትፈልጡ? ወይ ጸላም ማርያም ርኢኹም ትፈልጡ? ወይ መሓመድ ዓረቢ ነይሩ ክትብሉ ትኽእሉ ኢኹም፣ ጸሊም ክኸውን፣ ጻዕዳ እዩ ክትብል ትኽእል ኢኻ። ግን how come ካብዚ ኩሉ ጸሊምሲ ቅዱስ ዘየለ? ኣብቲ ሃይማኖታትና ዋላ ክንሓስብ ተጀሚርና ኣለዉ፣ ይፈልጥ እየ። ናይ ምስልምና ሕጂ ክዛረብ ኣይክእልን፣ ኣፍልጦ ይድርስ ስለ ዝኾነ። ኣብ ክርስትና ግን ብዙሓት ቅዱሳን ኣለዉ። እዞም ኩሎም ኣብ ኣድባራት ዝነብሩ ዘለዉ ቅድስና ካልእ የለን። ካብ ንዖም ግን ካብ ደገ ዝመጹ ቅዱሳት ኢና ነኽብር። ኣብኡ ክኸይድ ኣይደልን፣ እዚ ካልእ ኣርእስቲ እዩ። ግን we are mentally ጸገም ኣለና፣ ኣብ ርእስና ጸገም ኣለና። መግዛእትና ኣብ ርእስና እዩ ዘሎስ። ነዚ ኩሉ ገዲፍና፣ እዚ ጸገም እዚ ብኸመይ ክንፈትሖ ንኽእል ኣብ ዝብል ክዛረብ እንድሕር ኮይነ፣ ኣነ ግን ቀዳማይ ክንምሃር ኣለና። እዞም ጸዓዱ ልዕሌና ዝኾኑ ዘለዉ ብትምህርቲ እዩ፣ ብኻልእ ኣይኮነን። ክንምሃር ኣለና። ዓጀውጀው ኣይንበል፣ ኮለል ኣይንበል፣ ኣብ ስምዒት ኣይንእቶ። ኦኬ፣ ኣብ ስምዒት ኣትየ ኣለኹ። ኣብ ስምዒት ከለኻ ኣብ ስምዒት ኣይንእቶ ኣይትበለኒ። ኣነ ግን ስምዒት ዝኣቱ ዘለኹ ንስኻትኩም ንኽትምሃሩ ኢለ እየ። ኣነ ይምሃር ኣለኹ። I know that. I'm reading every day. I'm learning every day. ከማይካ ኩልና ከምኡ ክንኮን እየ ዝደሊ። ኣነ ናቲ ዕላማ፣ in fact፣ በይንኻ ሓደ 10 ፐርሰንት፣ 5 ፐርሰንት ኤርትራውያን እኮ ላዕሊ ዝበጽሑ ምሁራት ኣለውና እኮ እዮም። ትርጉም ግን የብሉን። 90 ሚእታዊት ድሕሪት ኣሎ ኮይኑ ብኦም ኢኻ ትግለጽ። ብኦም ኢኻ ትግለጽ። ስለዚ ከም ኮሚዩኒቲ ክሳብ ዘይዓበና ብፍጹም ጸገምና ኣይክኸትምን እዩ። ናይ ኣፍሪቃውያን ናይ ጸለምቲ ክንዛረብ ካልእ ኣርእስቲ እዩ፣ ከቢድ ኣርእስቲ እዩ። ቅድም ኣብቲ ንእሽተይ ንሕና ንኽፈልጦ እስከ ነተኩር። እሱ ድማ ናይ ኤርትራውያን ጉዳይ ንርአ። ኣብዚ ምሉእ ዓለም ፋሕ ኢልና ኣለና። ኣብ ኩሉ ግን ትሕቲ ሰብ ኢና። ደረጃና እውን ታሕቲ እዩ ዘሎ። እቶም ሓደ ሓደ ዝተምሃርና ንብል ከዓ ነቶም ዘይተምሃሩ ኣሕዋትና ንዒቕና ሰላም ክንብሎም ኣይንደልን ኢና። እቲ ዘሕዝን ከ፣ እቲ ረጊጽካ ትሓልፍ ዘለኻ ብየማንካን ጸጋምካን ብኡ እዮም ዝገልጹኻ እቶም ጸዓዱ። ብኡ እዮም ከዓ ክብርኻ ዝገልፅዎ። I know that። ኣብ ስርሐይ ይርእየ ነይራን ኣብ ባንሆፍ ጠጠው ኢሎም ዘለዉ ብጥቀም ክሓልፍ ከለኹ ዝመዛረተይ "What happened to your people?" ይብሉኒ። እቲ እዚኣቶም እቶም ዝቐርቡኒ እዮም። እቶም ዘይቀርቡኒ ኸ ክብሪ ናተይ exactly ከምቲ ናቶም እዩ። ስለዚ ሓውና ሓፍትና ብሓደ ሓፍ ክሳብ ዘይበልና ትርጉም የብሉን፣ ሒደት ሰባት ስለ ዝለዓሉ። ካልኣይ እቲ ዝዓበየ መንዓቒና ድማ ሃገራትና ስለ ዘንዓቑና እዮም። ጸዓዱ ንኸልቢ ከድሕኑ ወታደራት ይሰዱ፣ ነፈርቲ ይሰዱ። ኣፍሪቃውያን መራሕቲ ግን ህዝቦም ንኸድሕኑ መኪና ይሰዱን እዮም። ፍጹም እዚ ኩሉ ግዜ ኢና ንሪኦ። ጸዓዱ ኣብ ገለ ጸለምቲ ሕማቕ እንተጋጢሞም ናይ ጸዓዱ ነገር መጺኡ ዘድሕኖም ከነመስግኖም እዩ ከማን ዝግባኣና። ገዚኦምና ዶ ገለ ዶ ንብል እቲ ግዝኣት ኣብ እዞም ኩሎም ጸለምቲ መራሕቲ ኣብ ኣፍሪቃ ዘለዉ ሰብ እዮም ገዛእቲ። ንህዝቢ ካብ ህዝቢ፣ ነቲ ህዝቢ ኣብ ዓዱ ከም ዘይከብር ገይሮሞ ዘለዉ ሰብ እዮም። ጻዕዳ እንተመጺኡ ከመይ ይቕበልዎ? ንህዝቦም ግን ከመይ፣ ዝኾነ መሰላት ከሊእካ። ስለዚ እቲ ክብረት ናትና ባዕልና ክሳብ ዘይፈጠርናዮ ካብ ካልእ ኣይንጸበዮ። ኣሜሪካውያን ጸለምቲ that's their problem። ናጽነትካ ባዕልኻ ኢኻ ትረኽቦ፣ ሰብ ኣይህበካን እዩ። ደንጊጹ ኣይህበካን እዩ። ብረሃጽካ ኢኻ ትረኽቦ። ኣብ ድኳን ኣቲኻ ሰሪቕካ ኣይኮንካን ትረኽቦ። ንሓውኻ ብሽጉጥ ጌርካ ቀቲልካ ኣይኮንካን ትረኽቦ። ንሓድሕዶም እዮም ዝቃተሉ ብዙሕ ግዜ። We know that። ጸዓዱ ኣይውጽዕዎም እየ ኣይብለኩምን እየ፣ ይፈልጥ እየ ኣነ። ንሓድሕዶም ዝቃተልዎ ግን ይበዝሕ። ኤክስኪዩዝ በዚሑ። ኩሉ ግዜ ክንሽፍነሎም ኣይንኽእልን ኢና። ንነብስና እውን እንታይ ገበርቲ ኮይና። ሓደ ኤርትራዊ ካብ ኤርትራ ተበጊሱ ብሱዳን ገይሩ ኮለል ኢሉ ኣሜሪካ ኣትዩ ህይወት ይስኳዕ ኣሎ። እንግሊሽ ዘይክእል። እዚኣቶም ኣብኡ ተወሊዶም ዓብዮም። ስለምንታይ ተማሂሮም ነታ ዓዲ ዘየንቀጥቅጥዋ? No። ኣብ ስርቅን ኣብ ድራግን ይኣትዉ። ሲስተም ከምኡ ገይሮም። I know that። ኤክስኪዩዝ። ክንደይ ኣሎ ካብቲ ሲስተም ዝወፁ ድማ። ተበግሶ ክሳብ ዘይወሰድካ፣ ሓላፍነት ክሳብ ዘይወሰድካ ለውጢ የለን። ስለዚ ኣነ እንታይ ክብል ደልየ ዘለኹ፣ ንሕና ከም ሕብረተሰብ ኣብ ትምህርቲ ከነተኩር ኣለና፣ ኣብ ፍልጠት ከነተኩር ኣለና፣ ኣብ ቢዝነስ ከነተኩር ኣለና፣ ንሓድሕድና ክንደጋገፍ ኣለና። ተደጋጊፍና ከማን ተወፂእናዮ እዩ። ኣይኮነን ተባኢስና ንሓድሕድና እናተባላዕና ዘለና ንሕና ዘይኮነስ ተደጋጊፍና እውን እንተወፂእናዮ ኢና። ምኽንያቱ እቶም ኣንጻርና ወይ ካብቶም እቶም መቀናቐንትና ኣዝዮም እዮም ሓያላት። ተደጋጊፍና ከማን ተወፃእናዮ። ስለዚ ኩሉ ግዜ ንሓድሕድና ክንተሓጋገዝ፣ ክንደጋገፍ፣ ኮሚኒቲ ክንፈጥር፣ ናይ ፍልጠትን ናይ ክእለትን ናይ ጸጋታትን ናይ ሃብትን ዘለዎ ኮሚኒቲ፣ ምሁራት ዘለዎ፣ ሰብ ሃብቲ ዘለዎ፣ ገንዘብ ዘለዎ፣ ንሓድሕዱ ዝተሓላለ ሕብረተሰብ ኣብ ዘለናዮ ዓዲ ከነቕውም ክንክእል ኣለና። እዚ ድማ ብንቅሓት እዩ ዝፍጠር፣ ብስምዒት ኣይኮነን ዝፍጠር። ተማሂርና፣ ፈሊጥና፣ ምሁራት ተተኣኪቦም ብሓበራዊ ክንሰርሕ፣ ንበይነይ ኣነ እኹል ኣይኮንኩን ኣብ ዝብል መንፈስ ክንበጽሕ ኣለና። ተኣኪብና ኢና ዝለዓለ ሓይሊ ንኸውን። እዚ ትምህርቲ ናተይ ድማ ቀንዲ ዕላምኡ ነዚ እዩ። ንሓድሕድና ሓንጎልና ከፊትና ሓባራዊ ስራሕ ክንጅምር፣ ብሓባር ክንዓዪ፣ ክንደጋገፍ፣ ኣብታ ዘለናዮ ዓዲ ርሑቕ ከይከድና ነንኣሽቱ ዝደጋገፉ ኮሚኒቲ እንተፈጢርና ንዕኡ ሓደ ጌርካ ኣብ ሕብረተሰብ ምህናጽ ይቐልል። ስለዚ ብጣዕሚ እየ ዝሓዝን ኣብ ልዕሊ ጆርጅ ፍሎይድን ኣብ ካልኦት ጸለምቲ ኣሜሪካውያንን ዝወርድ ዘሎ ግፍዒ ኣዝዩ እዩ ዘሕዝነኒ፣ ካብ ልቢ ድማ ዘቖጥዓኒ። ግን እዚ ክቕጽል እዩ ክሳብ እቲ ህይወትና ከም ዘሎ ተቐጺሉ ማለት እዩ። ንሕና ክንልወጥ ኣለና። እሶም ክልወጡ ካብ ዝጽበዩ ነዊሕ እንድዮም ገይሮም ኣይተገብረን። ንስኻ ኢኻ ክትልወጥ ዘለካ። ክትነቅሕ ኣለካ፣ ክትመሃር ኣለካ፣ ክትጥንቀቕ ኣለካ። ስለዚ ናይ ሎሚ ትምህርቲ ነዚኣ ኩነታት እዚኣ ተጠቂምና ቅድሚ ሕጂ ተዘይተበገስና ፕሊዝ ግዜና ኣብ ትምህርትን ኣብ ፍልጠትን እዛ ቪድዮ እዚኣ እንተሪኢኻያ ድሕሪኣ ከይድካ ገለ ኣንብብ። ገለ ዝኾነ ነገር ወይ ናይ ትምህርቲ ቪድዮታት ኣለኒ ካልእ ከምዚ ዘይኮነ ፕራክቲካል ብዛዕባ ኮንፊደንስ ድዩ ብዛዕባ ገለ ድዩ ብዛዕባ ገለ ፍለጥ። ኣብዚ ቻነል እዚ ጥራይ ብዙሕ መዓዲ ናይ ፍልጠት ኣለኩም። ንዑ ጥራይ እንተፈሊጥኩም እውን ሓደ ጽቡቕ ስጉምቲ ክትከዱ ትኽእሉ ኢኹም። ካልእ መጽሓፍቲ ኣንብቡ እናበልኩ ናይ ሎሚ ለበዋይን ቅሬታይን እየ ገሊጸ ዘለኹ። ምናልባት ንስኻትኩም እውን ናትኩም ሪኣክሽን ክወፀልኩም እውን ይኽእል እዩ። ኣብ ኮሜንት ክትፅሕፍዎ ትኽእሉ እናበልኩ ናይ ሎሚ ሓፃር መልእኽተይ ኣብዚ ወዲአ ኣለኹ። ኣብ ካልእ ክሳብ ንራኸብ ደሓን ኩኑ ይብለኩም። ቻው።